ክቡራት ተዓዘብትና፣ ሕጂ ድማ ምስ ፍሉይ ሰብ እየ ከላልየኩም። እዚ ፍሉይ ሰብ፣ ፍሉይ ጋሻ፣ ምናልባት ኣብ ስክሪን ኣይክትፈልጥዎን ትኾኑ፣ ግን ካብቶም ዕንቁታት ኣርሓ ናይ መድረኽ ዝነበረ ገዲም ተዋስኣይ ፈረጅ መሓሙድ ሓፂር ቃለ መጠይቕ ገይሩ ኣሎ እሞ፣ ምስ ገዲም ጋዜጠኛ ናፅነት ተስፋ ሚካኤል ዝገበርዎ ቃለ መጠይቕ እንታይ እንታይ ተባሃሂሎም፣ ካብኣቶም ንከታተል። عساكم من عوادة، عساكم من، عساكم من عوادة، عساكم من عوادة، عساكم من عوادة. ተመለሲ በልዋ፣ እስኪ ናረድእዋ፣ በዲለያ ተኾይነስ ፍቕሬታ ሕተትዋ፣ ሕልም ኮይነ ዓለመየ ማርያም ታኩ፣ ዓለመየ ማርያም ታኩ። ኣቦይ፣ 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 ጓለይ፣ ጓለይ፣ ጓለይ። ክቡራት ተኸታተልቲ መደባትና፣ እዚ ትከታተሉ ዘለኹም ብምኽንያት ዒድ ኣልፈጥር እዩ። እምበኣር ሕጂ መደብ ናብ ናጽነት ክሕልፎ እየ። ናጽነት ነዚ ዝቕጽል መደብ ክትመርሕ እያ። ተዓዘብትና፣ እዚ ትከታተልዎ ዘለኹም ብምኽንያት ዒድ ዝዳሎ ዘሎ ፍሉይ ትሕዝቶ እዩ። ኣዳለውቲ ድማ ኣባላት መርከብ ጥበብ ኢና። ንሎሚ ኣዳልየልኩም ዘለኹ ጋሻና ህቡብ ስነ ጥበባዊ ፈረጅ መሓመድ ክኸውን እዩ። ቅድሚኡ ግን ፈረጅ፣ ንዓኻን ንቤተሰብካን እንቋዕ ናብ ዒድ ኣልፈጥር ኣብጽሓካ ክብለካ ይደሊ። የቐንየለይ፣ ክብረት ይሃበለይ ነጻ ሓፍተይ። በዚ ኣጋጣሚ ከዓ ንኩሎም ኣብ ውሽጥን ኣብ ደገን ዘለዉ ህዝቢ ኤርትራ፣ ብፍላይ ከዓ ምእመናን ምስልምና፣ እንኳዕ ደሓን ኣብጽሓኩም ይብል። ኩሉ ዓም ወኣንቱም ብኼር። ንዓኻ ነጻ ሓፍተይ እንኳዕ ኣብጽሓኩም። የቐንየለይ። የቐንየለይ ፈረጅ። ኣነ እውን ንኩሎም ኣብ ውሽጥን ኣብ ወፃእን ዘለዉ ኤርትራውያን ኣመንቲ ምስልምና ደጊመ ርሑስ በዓል ዒድ ሙባረክ ክብል እፈቱ። ናብ ትሕዝቶይ ክሓልፍ እየ ፈረጅ። መጀመርታ እንቋዕ ገጽ ንገጽ ተራኣና። ግን እታ ሕቶይ ብኸመይ እያ ክትጅምር? ከም ባህልና መሰረት፣ ንስኻ ርሑቕ ስለ ዘለኻ፣ ኣነ እውን ካባኻ ኣዝየ ርሒቐ ስለ ዘለኹ፣ ኣብ ኤሪትራ ተንራኸብ ነርና፣ ኣብ መንገዲ ይኹን ኣብ ዝተፈላለየ ቦታ ርኢ ምስ ኣበልኩኻሲ፣ እውይ ፈረጅ ኢለ ሕቑፍ ኣቢለ ስዕም መበልኩኻ እሞ፣ ሽዑ እንታይ ምበልኩኻ? ከም ባህልና ከመይ ኣለኻ ምበልኩኻ። ምኽንያቱ እቲ ዝተፈላለናሉ ግዜ ነዊሕ ስለ ዝኾነ፣ ሓተይ ከመይ ኣለኻ ትብል እያ። ከመይ ኣለኻ ፈረጅ? መቸም ከመይ ኣለኻ ኣይትበልና እንድዩ። ከመይ ኣለኹ እባ? ላ ጽቡቕ ኣለኹ። ኣልሓምዱሊላህ ጽቡቕ ኣለኹ። ሰናይ። ጽቡቕ ኣለኹ። ኣዚኻ ጽቡቕ ኣለኹ። ወላህላህ ትብል ኣለኻ። ከምኡ እንዲ እንታይ ደኣ? ቁርብተይ ጥራይ ስቕስቕ ዶ ኢለን እተን መጀመርታ ጸጉርኻስ ምሉእ ነይሩ። እቲ ፍልልዩ ኣብኡ እዩ እምበር፣ ተዘይተጋግየ። ጽቡቕ ኣለኹ። እወ፣ ግን ጽቡቕ ኣለኹ ክትብል ከለኻሲ እንኮላይ ንውሽጥኻ ዝምልከት እንድዩ። ሕጂ ኣነ ዝሪኦ ዘለኹ እቲ ግዳም እዩ። ውሽጥኻ ከመይ ኣሎ? ላ ጽቡቕ ኣለኹ ኩሉ፣ ኣልሓምዱሊላህ ጽቡቕ ኣለኹ። ንዓይ ደኣ በዳ ንመን እዩ? ጽቡቕ ኣለኹ ከም ቀደመይ ዘለኹ መጻኢ። ሕራይ፣ እቲ ከመይ ኣለኻ ንብሎ ሕቶ መጀመርታ ዝመጽእ ካብቶም ዝፈልጡኻ እንድዩ። ነቶም ዝፈልጡኻ እስከ መን ኢኻ ኣላልየና ፈረጅ መሓመድ። ኦኬ፣ ሽመይ ፈረጅ መሓመድ ይበሃል። ኣብ ከባቢ ኣፍርያ እንዳ ገመድ ተባሂሉ ዝፍለጥ ቦታ እየ ተወሊደ ዓብየ። ኣብኡ ናይ መባእታ ትምህርተይ ኣብኡ ተማሂረ፣ ናይ ካልኣይ ደረጃ ከዓ ቤት ትምህርቲ ቅድስቲ ማርያም። ከም ዝመስል ብሓጺሩ። ሕራይ፣ ፈረጅ፣ እቲ ቀንዲ ዛዕባና፣ እሂን ምሂን ክንበሃሃል ደሪኹና ዘሎ ብዛዕባ እቲ ስነ ጥበባዊ ስራሕካ እንድዩ። ኣነ ድሕሪ ናጽነት ነቲ ኣብ ልበይ ዝነበረ ፍቕሪ ስነ ጥበብ ንግዳም ከብሎ ክእል ድየ ኣይክእልን ኢለ ቅልቅል ክብል እንከለኹ ሲ ገጅፍ ስምን ክእለትን ኣብ ተዋስኦን ኣብ ምእላይን ከም ዝጸንሓካ ኣነ ባዕለይ ምስክር እየ። ካበይ ናበይ ንዝብል ዝርዝረለይ፣ መዓስ ብኸመይ ኢኻ ኣብ ዓውዲ ስነ ጥበብ ኣቲኻ? እወ፣ ዓውዲ ስነ ጥበብ ዝጀመርኩሉ ገና ብህፃንነተይ እዩ። ማለት ሲ ከምዚ ብተፈጥሮ ካብቶም ሓሙሽተ ዓይነት ሕዋሳት ዝተዓደለና ሰባት ኣነ ኸዓ ሻድሻይ ሕዋስ ኣለኒ፣ እሱ ኸዓ ጥበብ እዩ። እዚ ክብለኪ ከለኹ ግን ገና ብህፃንነተይ ከለኹ ምሳይ ዝተፈጥረ እዩ ማለት እየ። እዚ ኸዓ ውርሻ ካብ ወላዲተይ እየ ድብል ኣነ። ወላዲተይ ኣዝያ ተዋዛይትን ተፃዋቲትን ስለ ዝነበረት፣ ናታ ውርሻ እየ ድብል ኣነ። ካብ ናይ ስድራ እዩ ማለት እዩ። ከምኡውን ኣኮይ ነይሩ፣ ሓዋ ንዓኣ፣ ሙዚቀኛ እዩ ነይሩ፣ ሙዚቃ ዝፃወት እዩ፣ ፅቡቕ ድምፂ ኣለዎ፣ ክደርፍ ይኽእል እዩ። እቲ ደርፊ ኣነ እውን ዝደርፎ እውን በቁሩብ ክደርፍ ከለኹ ናቱ ድምፂ ኣለካ ገለ እየ ዝበሃል። እቲ ጥበብ ግን እቲ ዋዛን ሰሓቕን ፀወታን ካብኣ ወሪሰ እየ ድብል ኣነ። ብኸምኡ እየ ጀሚረ። ካብ ውርሻ እዩ ክትብል ጸኒሕካ እሞ ነዴኻን ነኮኻን ከዓ ጠቒስካ። እስኪ ምናልባት፣ ሓደ ካብቲ ዝመስጠካ ኣዴኻ ክበልዓልካ፣ እንታይ እያ ትብል ነይራ? እንታይ እየን ዝብላ ነይረን ኣዴኻ? ይቕሬታ። እንታይ ኢኻ ትርእየለን ነይርካ? እንታይ እዩ ዝስሕበካ ነይሩ ናተን? ብኸመይ ከ? እወ፣ እንታይ ድዩ መሲልኪ? ኣደይ ሲ ኣብቲ ከባቢ እቲ ዝዓበኹሉ ማለት እዩ፣ እንደገም ይኹን ኣብ ዝተፈላለየ ገዛውቲ፣ ክዳን ናይ ሰብኡት ተኸዲና፣ ባርኔጣ ገይራ፣ ዝኾነ ነገር ምሲ ክብል ከሎ፣ ድምፃ ቀይራ፣ "በጃኹም ገዛ መሲልኒ ኮይኑ ሲ ሕድሩኒ።" ከምዚ እናበለት ትዋዘን ኣይፈልጥዋን እዮም ነይሮም። እዚታት፣ ናታ ውርሻ እየ ትብል ኣነ እቲ ጥበብ። ካብኡ እየ ወሪስዎ። ኣቦይ ግን ኣብዚ ንሓንቲ ነበሩን ማለት እየ። ኣረ፣ ኣበይ ናይ ዕድሜኻ ጀሚርካዮ? ብንእሽተይ ከለኹ ኢልካኒ እሞ፣ ኣበይ ናይ ዕድመ እንታይ ትገብር ነይርካ ሽዑ? ካብ ብንእሽተይ እንታይ ነይሩ መሲልካ? ኣነ ናይ ሰሚዕካ ናይ ምድጋም ክእለት ከም ዝነበረኒ ገዛውትና ይኹን ካብ ወለደይ ዝረኸብዎ ነገር ማለት እዩ። ብከምዚታት ዝዓበየ እዩ። ቀስ ብቐስ ድማ ኣብቲ ገዛውቲ፣ ከም ሙዚቃ፣ ሓፀርቲ ድራማታት ገለ እናበልና ንፍትን ነርና። ኣብቲ ዝዓበናሉ ገና ህፃናት ከለና፣ ከለና ማለት እዩ። ካልእ ቀፃሊ ለኪ ኣብቲ ሙያ ሲ፣ ፍሉይ ፍቕሪ ዝነበረ ካብ ህፃንነት እየ ይትኮን። ካብቶም ዕድለኛታት ዝብሎም፣ ነቲ ሙያ ተውህቦ ናተይ ቀልጢፈ ዝፈለጥኩ ሰብ ኮይኑ ይስማዕ ክሳብ ሕጂ ኣነ። ምኽንያቱ ገና ንእሽተይ ከለኹ ሲ ከም ምሻለኪ ወላ ከም ስክሪን ኢልና ፊልም ገለ ኢልና ሲ፣ ነዳልዎ ነርና። ሓንቲ መተዓብይቲ ኣላ፣ ኣልማዝ ፍሳየ ትበሃል ኣብ ባሕሬን ኣላ። ንሳ ግን ንእሽተይ ስለ ዝነበረት ኣይዝኽእሎን ትኸውን እምበር ብሽምዓ ገለ ምሻለኪ ሽምዓ ገይረ ሲ ከም ፊልም ስክሪን ገለ ኢለ ፕላስቲክ ጌርና ንሰርሓሉ ግዜ ይዝከረኒ። ኣብቲ ገዛውቲ ኸዓ ምድራፍን ሓፀርቲ ዋዛን ምስ ቁም ነገር ከም ድራማ ከምኡታት እዩ ነይሩ እቲ ከባቢ ደኣ። ከምኡ እዩ ተጀሚሩ እየ እቲ ሕራይ፣ ምስ ኦዲየንስ ዝተላለኻሉ ግዜ ኸ መዓስ እዩ? ከም ተዋሳኣይ ሲ ናብ ቅድሚት ዝመጻእካሉ እዋን መዓስ እዩ? እንታይ ዝብል ትሕዝቶ ሒዝካ ኢኻ መጺኻ? እታ ናይ መጀመርያ ስራሐይ ኣብ ቤት ትምህርቲ ቅድስቲ ማርያም ምስ ኣተኹ፣ ዘርሞ ዘርሞ ተሪፈ ኣርእስታ ነይራ። ካብቶም ሕጂ ድሮ ሳሙኤል ግደይ ዝተደርሰት እያ እሳ። ሽዑ ዝከረኒ ቀዳማይ ኣነ ተመዝጊበ። ክላስ ክላስ እናኣተውስ ድራማ ክሰርሑ ዝኽእሉ ሰባት ገለ ምስ ተባህለ፣ እቲ ውሽጠይ ዝነበረ ስለ ዝተረኸበ ኸዓ ቀልጢፈ ኣነ ኣብቲ ተመዝጊበ ምስኣቶም ክሰርሕ ጀሚረ። ንእስ ዝበለት እያ ነይራ ዝብለኒ። ኣብዚ ናይ ንጎን ምሸት ኢና ርኢናያ እታ ድራማ። ናይ ንግሆ እቲ መጀመርያ ቁሩብ ፍርሓት ነይሩ ምስቲ ሓድሽ ምዃን። ግን ዳሕራይ ድሕሪ ካልኣይ ናይ ምሸት ንስራሕ ኩለና ግን፣ ሞራል ተረኺቡ፣ "ኣጆኻ፣ ጽቡቕ ሰሪሕኩም፣ ከምዚ ከምዚ" ገለ ምስ በሉኒ፣ ካብኡ በቃ ነፃነት ተሰሚዕኒ፣ ክዋሳእ ከም ዝኽእል ፈሊጠ ማለት እዩ። ካብኡ ይጅምር፣ 85፣ 86። ሕራይ፣ 87 ናብ ስቴጅ፣ ናብ ሲኔማ ኣዝመራ ተሰጋጊርካ። ሲኔማ ኣዝመራ ከመይ ተቐቢላትካ? ሲኔማ ኣስመራ ንመጀመርያ ክኣትው ከለኹ ናይ ብሓቂ ሓጎስ ተሰሚዑኒ። ብዙሓት ተዋሳእቲ ዓበይቲ ንእሽተይ ከለኹ ዝሪኦም ዝነበርኩ ኣብቲ ቦታ ስለ ዝጸንሑኒ፣ ሽዑ ንሽዑ ከዓ ሓንሳብ ኣይጸናሕኩን። ጽልመት ትብል ድርሰት ንክሰርሕ ስለ ዝዓደሙኒ፣ እቶም ንፉዓት ዝበሃሉ ኣብቲ ግዜ እቲ ዝነበሩ ኣሕመድ ኣቡሰላም፣ ኪዳነ ግርማይ፣ ናይ መምህር ታደሰ ገለ ዝበሃል ነይራ ድርሰት እያ ጽልመት ትብል። ንዓ ንክሰርሕ ካስት ገይሮምኒ። ካብኡ ምስኣቶም ክሰርሕ ዕድል ስለ ዝረኸብኩ ናይ ብሓቂ ተሓጒሰ እየ። ካብ ሲኔማ ኣስመራ ሽዑ መግለጺ ይብሉ። ኣዝየ ደስ ኢልኒ እየ ተቐቢለ። ሕራይ፣ ብድሕሪኡ እንታይ ትብል ተዋሲእካ? ድሕሪኡ ብዙሕ እዩ። በሰላ ኣሎ፣ ዘይተሓስበ መርዓ፣ ጭርጭር፣ ሚዛን፣ ነጸብራቕ፣ ወዮ ከልቢ፣ ሚዛን፣ ነጸብራቕ፣ ነጸብራቕ ኢለኪ። ላ ብዙሕ እዩ። ዳርጋ ልዕሊ 20 ገለን ዓበይቲ መድረኻት ዓበይቲ ሓጸርቲ ኮመዲታት ዝስራሕ። ሕራይ፣ መብዛሕትኡ ክትዋሳእ ከለኻሲ ከመይ ዓይነት ጠባይ ዝወሃበካ ነይሩ? ኣፍቃሪ፣ እቲ ዝበዝሕ ኣፍቃሪ ኮይነ እየ ዝሰርሕ። ኣፍቃርን ጨካንን ጠላምን ከምዚታት እዩ። ናይ ጥልመት ገለ ነገር ዘለዎ እዩ። ከምኡታት እዩ እቲ ዝበዝሕ ዝሰርሕ። ሕራይ፣ ቅድሚ ናብቲ ዝርዝር ምእታውና ኣፍቃሪ ካብ ጠቐስካሲ፣ ብዛዕባ ሓንቲ ጠባይ ምስ ሓዝካ ኣፍቃሪ ገጸ ባህሪ ምስ ሓዝካሲ ሓደ ዝተዘርበ ዘረባ ነይሩ ብዛዕባኻ ዝሰማዕኩሞ፣ እንታይ እዩ ዝብል? እንታይ እዩ? ዘኪረያ፣ ተዘኪረያ። እሳ ናብ ሚዛን ትብል ናይ ኣብርሃም ሃብተኣብ ትዋስኦ እዩ። ቅድሚኡ እንታይ ነይሩ እቲ ሰብ፣ ብዘየገድስ፣ ሕጂ እንታይ እዩ? ሴንሱር ክንገብር ገለ ከለናሲ መጀመርያ፣ ቅድሚኡ ሲ ኣነ ንሱን ተጋራጭና ነይሩ፣ ባእሲ ነይሩና ማለት እዩ። ቅርሕንቲ ደስ ዘይብል ነገራት ነይሩና መንጎና። ዳሕራይ ኢሉ እዚ ሚዛን ሴንሱር ክንገብራ ከለና ኢሉ፣ እቲ ኣፍቃሪሲ ጸሊም እዩ ኢሉኒ ንዓይ። እሞ ጸሊም ከፍቅር ኣይክእልን ድዩ ገለ ኢልና ሽዑ ምስኡ ተዘራሪብና። እሞ እዚ ገለ መለ ኢሉ ክንረዳዳእ ኣይከኣልናን። ኸላስ ናቱ ፍልስፍና እዩ። እንታይ ጸሊም ከፍቅር ኣይክእልን እዩ ድብል ክሳብ ሕጂ ተራእየኒ። ማለትሲ፣ ፍቕርስ ኣብ ልቢ እዩ፣ ኣብ መልክዕ፣ ኣብ ሕብሪ ኣይኮነን። ሕራይ፣ ካብ ዝተዋሳእካዮ ጠባያት ንዓኻ ዝመስል ረኺብካ ዶ? ተላሊኻ ዶ? ንዓኻ ዝመስል፣ ንፈረጅ ዝመስልሲ ጎፍ ዶ ኢሉካ? ክሳብ ሕጂሲ ኣየጓነፈን። ምኽንያቱ ኣነ እቲ ዝበዝሕ ዝሰራሕክዎ ዝተፈላለየ ኮሜዲታት ኣሎ። ከምዚ ዝበልኩ ኸዓ ግን እቲ ሓቀኛ ኣፍቃሪ ዝበሃል ገለ ነገር ከዓ ሲ ማለትሲ ከዳዕ ጠላም ገለ እዩ ዝብል እሞ፣ እዚ ግን ንዓይ ዝመስል ኣይኮነን። ሓቀኛ ኣፍቃሪ እየ ማለት እዩ። ሕራይ፣ ማለትሲ ንዓይ ዝመስል ኣይኮነን ኢልካ እሞ፣ ሕጂ እቲ መብዛሕትኡ ትዋስኦ ዝነበርካ ባሕርን ንስኻንሲ እንታይ ይፈላልየኩም? ሰፊሕ እንድዩ እሞ ብለክሲ፣ ዝተፈላለየ ነገራት ኣነሲ ከም ኣፍቃሪ ድሕር ንኣብነት፣ ንኣብነት ሓንቲ ካብታ ዝሓዝካያ ጠባይን ፈረጅን ኣመሳስለለይ። ክሳብ ሕጂስ የለን። ንዓይ ዝመስልሲ ኣይረኸብኩን ክሳብ ነገር። እቶም ዝሓዝካዮም ጠባያትሲ ሕጂ ንኣብነት ይማርኹ ነይሮም ወይ ሰባት ይጸልኦም ነይሩ ድዩ? ሕጂ ምስዚ ኮምፔር ክትገብረለይ ትኽእል ኢኻ። ፈረጅ ኣፍቃሪ እየ ትብል ኣለኻ። ንኣብነት እቲ ኣፍቃሪ ኮንካ ትዋስኦ ዝነበርካ ዓይነት ሰብ ከመይ ድዩ? ኦኬ፣ ማለትሲ ዝመሳሰል ገለ ነገር የብሉን። ኣነ ሓቀኛ ኣፍቃሪ እየ ዝብል ነብሰይ። ምናልባሽ ዝፈልጠኒ ከዓ ሰብ ክገልጸኒ ከሎ ደስ ይብለኒ። ግን ኣብቲ ዝበዝሕ ግን እቲ ጠላም ጨካን ገለ ግን ኣብ ውሽጠይ ስለ ዘየለ ሓቀኛ ኣፍቃሪ ልበይ ነፊሐ ዝዛረብ ሰብ ማለት እዩ። ብኸምኡ እየ። ሓደ ናይቶም መብዛሕትኦም ኣብ ተዋስኦ ተምፅኦም ዝነበርካ ከም ዝርድኣኒ ዘሎ፣ ነቲ ፍቕርስ ዝፈልጥዎ ኣይነበሩን ማለት እዩ። ምክንያቱ ሓቀኛ ኣፍቃሪ እየ ካብ በልካ፣ እቶም ኣብኡ ትዋስኣሎም ዝነበርካ ምናልባት ዘታልሉ ነይሮም ክኾኑ ይኽእሉ፣ ጨካናት ክኾኑ ይኽእሉ፣ ካልእ እውን ጠባይ ክወሃቦም ይኽእል ይኸውን። ትቕፅል ሕቶይ ወይ ክትምልሰለይ ትደልያ፣ ክትዋሳእ ከለኻስ ንፈረጅሲ ተማሊእካዮ ዲኻ ትኣቱ ዋላስ ንፈረጅ ገዲፍካዮ ኣብ መድረኽ ትድይብ ትብል? ክገርመኪ ፈረጅ ሒዝየሲ ኣይዋሳእን። ምክንያቱ ፈረጅ ካሊኡ ኣብ መድረኽ ከዓ ፈረጅ ኣብ መድረኽ ዝሪኦን ኣብ ደገ ዝሪኦን ሰማይን መሬት ዘራኽብ ነገር እዩ። ብዙሕ ግዜ የጋጥመኒ እዩ። ዝከረንስ ሚዛን ምስ ሰራሕና፣ ኣነ ዳርጋ ጨካን እዩ፣ ጸላም፣ ከሓዲ ገለ ከምኡታት እዩ ምስ ሰራሕናሲ። ምስ ኣብርሃም ሃብተኣብ እናኸድና ከለና ብሓደ ምሳና ከይዱ ሰንበት ኣሬንያስ ሶኒ ማለት እዩ። ብዛዕባ እታ ድራማ እዩ ዝዛረብ ዘሎ። ሚዛን ከመይ ረኺብካያ ገለ መለ ኢሉ። ሚዛን ኣነ እቲ ወዲ ናይ ህዝቢ ኮይነ ይሰርሕ። እንታይ ዓይነት ሰብ እዩ መታለሊ ገለ መለ። ሕጂ ኣነ ምስኡ ኣለኹ። ንኸይድ ኢና ዘለና። ከምዛ ደይናተይ ኣፅቅጥ ኣቢለ እየ ድኸይድ። ድሓር ኢሉ መጨረሻ እዚ እኮ እቲ ናይ ህዝቢ ኮይኑ ዝሰርሕ ዝነበረ ገለ ኢሉ ገሪምዎ ከማን ንሱ። እንታይ ደኣ ደይ ትዛረብ ትሕት ኢልካ ገለ ገለ መለ ኢሉ። ኣይ እሞ እሱ እዩ እቲ ናተይ ባህርያት ዘራኽብ የብሉን። ኣብ መድረኽን ፈረጅ ኣብ መድረኽን ኣብ ደገ ክትሪኦ ከለኻ ሰማይን መሬትን እዩ። ከምዚ ይመስል እቲ ኩነታት። ሕራይ፣ ቅድሚ ናብ ካልእ ሕቶ ምኻደይ፣ ጠባያት ክወሃበካ ከሎ ኬድካ ጠባይ ናይ ምፍታሽ ብልሒ ወይ ዓቕሚ ነይሩካ። እስኪ ከመይ ጌርካ ኢኻ ነቶም ጠባያት ኣጽኒዕካ ተምጽኦም ነይርካ? ሓደ ካብቲ ዘጓነፈካ ጠባያት ከተጽንዕ ከለኻ ከዓ ዕልለኒ እስኪ። ብዙሕ እንድዩ፣ ዝተፈላለየ። ኣነስ ካብ ንእሽተይ ገና ክጅምር ከለኩ ቅድም ኣብ ናይ ዝከረኒ ሓደ መትፈላ ሽሙ ምሳይ መሳርሕተይ ነይሩ። ሓደ ግዜስ ኣብዚ ናይ ቅድስቲ ማርያም ናይ ኣእምሮ ሕሙማን ሆስፒታል ገና እናጀመርኩ ከለኹ ሕጂ ኢለዮ፣ ሓደ ሰብ ኣሎ ኤርፖርት ዝመጽእ እሞ ጋሻ ድመጽእ ኣሎ እሞ ክንቅበሎ ክንከይድ ገለ መለ። ኣንታ ኣነ ሰልዲ ብለይ፣ ደሓን ሰልዲ ኣለና፣ ኣነ ደሓን ክኸፍለልካ እየ፣ ብሓንሳብ ጥራሕ በጺሕና ንምጻእ ገለ ብሎ። ሕጂ ሓደ ዝሓመመ ቤተሰብ፣ ናይ ቀረባ ቤተሰብ ወላዲተይ ብጽሓዮ ገለ መለ ኢላ ቅርሺ ገለ ትበኒ ማለት እዩ። 50 ሳንቲም ገዚአ፣ 50 ሳንቲም ንባናና ሙዝ ገለ ክገዝኣሉ፣ ዝተረፈ ኸኣ ንኣውቶቡስ ገለ ኢላ ትበኒ። ተታሒዝና ምስዚ ወዲ ሓላይ ናብቲ ሆስፒታል ንኸይድ። ኣብቲ ኣብ ደገ ተመዝጊብና ኣቢልና ሽጋራ ገዚአ ማለት እዩ። ሕጂ እቲ ዝበዝሕ ኣብቲ ናይ ኣእምሮ ሕሙማን ዘለዉ ሽጋራ ሃበና፣ ሽጋራ ገለ መለ እንድዮም ዝብሉ። ሽጋራ ሒዝና ኣቲና ማለት እዩ። ኣትየ በቃ ሕጂ ከጽንዕ ገለ እምበር ክበጽሕ ኢለ ሕጂ ኣቲና ርኢና እናበልኩ እናበልኩ ገለስ ሓደ ኮፍ ኢሉ ገለ ጸኒሕኒ ሽጋራ ገለ ገለ ምስ በለንስ ሽጋራ ሒዘሉ ከይደ። ሕጂ ግድነት ኢኻ እሱ ዝገበሮ ኣክት ዝገበሮ ግድነት ክትደግሞ ኣለካ ንዑ ክትመስል፣ ናቱ ንኸተጽንዕ ገጸ ባህሪ ማለት እዩ። ሕጂ ኣቲ ኮፍ ኢለ ሽጋራ ሂበ ገለ ክብል ከሎ ግድነት ኣነ ክብል ኣለኒ ምስኡ። ሕጂ ብኸምኡ ተለማሚድና ካብኡ መጽናዕቲ ገይረ ወሲደ ማለት እዩ። እዚ እውን ካልእ ግዜ ተጠቒመሉ ሰሪሐ። ካልእ ከኣ ነይሩ ኣብ ከባቢ ናይ ማእከላይ ዕዳጋ ሓሙስ ናይ ኣባሽወር ዝልምን ነይሩ ኮፍ ኢሉ። ሕጂ ክልምን ከሎ እቲ ናቱ ኣዛይማ ክልምን ከሎ ኣዝዩ እዩ ድምስጠኒ፣ ደስ እዩ ድብለኒ ነይሩ። ዳርጋ ነዊሕ ክሰምዖ ከለኹ እንታይ እዩ ድብል? ዓለመየ ማርያም ታኩ፣ ዓለመየ ማርያም ታኩ፣ ዓለመየ ማርያም ታኩ እናበለ እዩ ዝልምን። ሕጂ ሓደ ግዜ ከይርስዖ ንፉዕ እዩ እቲ ለማኒ። ሕጂ በቃ እንታይ ይገብር፣ ሓደ ኣጋጣሚ ጻዕዳ ገለ መጽእ፣ ዓለመየ ምስ ክልሙን ኣይክእልን። ወሊደ ኣብ ሃንግሪ ዶን ፈታሽ፣ ወሊደ ኣብ ሃንግሪ፣ ወሊደ ኣብ ሃንግሪ ዶን ፓስ ሚጊ ሚከሰንትስ፣ ወሊደ ኣብ ሃንግሪ። ከምዚ ይመስል፣ ከምዚታት መጽናዕቲ ነይሩ። ከምኡውን ናይ በሰላ ናይ ሓፍትና ኤደን ሃብተ ሚካኤል ድርሰት ነይራ። ከምዚ ናይ ጥንቆላ ናይ ገለመለ ስለ ዝነበራ ኣብዚ ከባቢ ናይ ሓድሽ ዓዲ ነይሩ ሓደ ፈላጢ ገለ ዝብል፣ ከመይ ገይሩ ኮፍ ይብል፣ እንታይ ድገብር ገለ ናቱ መጽናዕቲ ወሲደ። ከምዚታት እናገበርኩ እየ መጽናዕቲ ዝገብር ነይረ። ኣብ ዝኾነ የስተብህል እየ፣ ኣብ እኩብ ሰብ ይኹን ኣብ ዝተፈላለየ ቦታ እናስተብሃልኩ ስለ ዝኸይድ መጽናዕቲ እናገበርኩ እየ ዝኸይድ። ንዓኹም ሓንቲ መዓልቲ ከጽንዓኪ እየ እሞ ናቱ ስርሐ እየ ክበጽሕ። ሓራይ ፈረጅ፣ ሓንቲ እንታይ ኢልካኒ ነርካ? ኣኮይ የዝይም ነይሩ ኢልካኒ። ቁሩብተይ ካብኡ ዝወረስካዮ ኣሎ ዶ? እወ፣ ናይ ምድራፍ እንታይ ይበሃል፣ ደሓን ይፍትን እየ ማለት እዩ። ደራፋይ እኳ ዘይኮንኩሲ፣ ግን ኣብ ይጥቀመሉ እየ። ዝተፈላለየ ኮሜዲ ክሰርሕ፣ ስታንዳርድ ኮሜዲ፣ ብፍላይ ኣብዚ ዓዲ ስታንዳርድ ገለ ኮሜዲ ክሰርሓሉ ከለኹ ይጥቀመሉ እየ። እቲ ናቱ እንታይ ዝበሃል ኣዘራርባ ማለት እዩ። ንኣብነት ከምዚ፣ ብዙሕ እንድዩ መቸም። ከምዚ ድዩ ነይሩ ናይ ቀደም ኪዳናት ኣይኑ መስፈርቱን ቤትና። ከምዚታት ኣሎ። ናይ ጓል ኣንስተይቲ ድምፂ ማለት እዩ። ብድሕሪኡ ኸ ናይ ተመለሲ በልዋ፣ እስኪ ናረድእዋ፣ በዲለያ ተኾይነስ ይቕሬታ ሕተትዋ። ሕልም ኮይኑኒ ሕልም፣ ሕልም ኮይኑኒ። ገለ ስታንዳርድ ኮሜዲ ዝጥቀመሉ ከምዚታት ይመስል። እንታይ፣ ነዘን ክልተ ደርፊ ዘቕረብካለይሲ ኣብ ምስትምሳል ዘድሃባ ይመስላ እሞ፣ እስኪ ካብተን ዝተዋሳእካለን ምናልባት ወይ እውን ትፈትዋ ደርፊ ንፍቕሪ ትገልጽ፣ በቲ ናትካ ድምፂ፣ በቲ ናትካ ጎረሮ እስከ ስማዓና። ሓንቲ ደስ ትብለኒ ደርፊ ኣላ። ንፋስ ከይኣትዎ ልብና ከይከውን ግና፣ ክሳብ እዋኑ ዝበጽሕ ጽቡቕ ሕልምና፣ ንኻልእ ኣይትንገሪ፣ ኣይትንገሪ፣ ኣይትንገሪ ምስጢር ክልቴና። ኣብ ደገ ናይ ልበይ ንዓኺ ተኸፊቱ፣ ትርፊ ቦታ የለን ንኻልእ ንኽኣቱ። ከም ድላይኪ ጣጥሒ ናትየ በይንኺ፣ ዝተረፈ እንተሎ ከምዚታት። ካብዘን ኩለን ናይ ደርፊ ፍቕርሲ ስለምንታይ ነዚኣ ወሲድካያ? እዚኣ ስለምንታይ ኣብ ልብኻ ሓዲራ ነዚኣ ኣስሚዕካኒ? ኣለካ ዶ ጦብላሕታ? ኣይሰኣንን እዩ ማለት እዩ። ኣይሰኣንን እዩ። ሓራይ፣ ደሓን ክንምለሶ ኢና። ሕራይ፣ ናብቲ ርእሲ ዝኾነ ሓሳብ ክኣቱ፣ ምውሳእ ማለት ንዓኻ እንታይ እዩ? ምውሳእ እንታይ መስለኪ? ምውሳእ ክበሃል ከሎሲ ተራ ጥበብ ኣይኮነን። ስቕ ኢልካ መጺኻ ትኣትዎን ትሰርሖን ዓይነት ስራሕ ኣይኮነን። ቀሊል ከኣ ኣይኮነን። ማለትሲ፣ ምውሳእ ክበሃል ከሎስ ካብቲ ሓደ ተዋሳኣይ ክገብሮ ዝግብኦ ነገራት ብዙሕ እንድዩ። ንሓደ ኣብ ጽሑፍ ድመጸካ፣ ኣብ ደረቕ ወረቐት ተጻሒፉ ድመጸስ፣ ሓደ ተዋሳኣይ ከኣ ናቱ ህይወት ዘሪኡ ዓጽምን ደምን ገይሩ ክዋሳእ እንከሎ፣ እዚ እቲ ተዋሲእካ ክትበሃል ትኽእል። እዚ ከኣ ቀሊል ነገር ኣይኮነን። ተውህቦ የድልዩ፣ ጻዕሪ የድልዩ። ንክትዕወት ከኣ ብዙሕ ጻዕሪ ከም ዘድሊ ጥራሕ እያ። ምውሳእ ማለት ቀሊል ነገር ኣይኮነን። ስለ ተዛረብካ ወይ ድማ ኣብ ስክሪን ወፂኻ ስለ ዝተረኣኻ ዘይኮነስ ኣብ ውሽጢ ዝነበረ ክኸውን ኣለዎ እየ መኸተ። እስከ ናይ ምልምማድ ግዜ ከመይ ከመይ፣ ማለት ዕዉት ዝኾነ ስራሕ እንድዩ ዘቕርብ ነይሩ። ክንደይ ግዜ ተሕልፍሉ ነይርኩም ንሓደ ድራማ? እቲ ጸናንዓኹም ከመይ ነይሩ? ክሳዕ ክንደይ ዝኣክል ገጻት ኸ ንኽጽናዕ ዝወሃበኩም ነይሩ? ከከም እቲ ጠባይ ትወስደሉ፣ እቲ ዝበዝሕ ሕጂ ናተይ ጠባይ፣ እቲ ዝበዝሕ ስራሕ ኮስ እቲ ቀንዲ ጠባይ ይዋሳእ ስለ ዝነበርኩ ብዙሕ ዳርጋ 20 ገጽ፣ ያኒ ምስቲ እንታይ ዝበሃል ማለት ምስቲ ምሳኻ ዝዘራረብ ገለ ዘሎ፣ ከምዚታት እዩ ነይሩ። መጀመርያ ኮፍ ኢልካ ተኣኪብካ እቲ ጽሑፍ ገለ ምስ መጸ ይንበበልካ። ክንበብ ከሎ ገለ ግን ኣነ ዝርዳኣኒ ነገራት ማለት እዚ ካራክተር እዚ ጠባይ እዚ ኣነ ተትዋስኦ ዝብሎ ዝስእሎ ብሓንጎለይ ኣሎ። ክንበብ ከሎ ገና ማለት እዩ። ምስ ተነበበ ከዓ ካስት ገለ ተዋሂብና ከነፅንዕ ንባብ ዝጅምር ዳርጋ ኣርባዕተ ሓሙሽተ ወርሒ ሽዱሽተ ወርሒ ንለማመደሉ ግዜ ነው። ዝተፈላለየ ድራማታት ዓበይቲ ብውሕድ እየ ዝብለኪ፣ ስጋብ ሽዱሽተ ወርሒ ንለማመድ ኢና ብዘይ ዕረፍቲ ንጎን ምሽት። ኦኬ፣ ካብቲ ኣብ ተዋስኦ ክወሃበካ ከሎ፣ ባዕላቶም ድዮም መሪፆም ዝህቡኻ ወላ ንስኻ ትመርፅ ነርካ ኢኻ ካራክተር? እቲ ዝበዝሕ ዝመርፆ ካራክተር ኣሎ። ክዋስኦ ክእል እየ ዝብሎ ነገራት ነይሩ። በቲ ደራሲ ወይ ድማ ዝወሃበኒ ነገራት ተቐቢለሲ ከም ዘፅንዖ ስለ ዝኣመነለይ ንዑ ንኽሰርሕ ብዙሕ ፃዕሪ እየ። ምናልባት እዚኣ ክዋስኣ ኣይደልን ኢልካ ዝገደፍካያ ትህሉ ዶ? ብዙሕ ኣይኮነን። ኣነ ደስ ዘይበለኒ ጠባይ ክዋስኦ ኣይደልን። ክልተ ኣለዋ ደስ ዘይበላኒ ኣይትዋስኦ። ግን ኣነ ደስ ዝበለኒ ንኣብነት እንታይ መሲልኪ? ግድነት ኣነ ክፈትዎ እቲ ጠባይ ንዓይ ከስርሓኒ ዝኽእል ነገር ክኸውን ኣለዎ። ሰሪሐ ንኸእምን ዝኽእለሉ መገዲ ድሕር ኣሎ ጥራይ ክሰርሕ ዝኽእል እምበር ብዙሕ እንታይ ዝበሃል ያኒ ግን ክልተ ደስ ኣይበለንን እቲ ጽሑፍ። ከመይ ዓይነት ካራክተር ስለ ዘለዎ እዩ ደስ ዘይበለካ? እ? እንታይ ዓይነት ጠባይ ስለ ዝነበሮ እዩ ደስ ዘይበለካ ዝዓበኻዮ? ፈኺስኒ ንዓይ ከስርሓኒ ከም ኣነ ዝጽበዮ ጠባይ ስለ ዝኾነ። ኦኬ። ፈረጅ፣ ኣብ ምውሳእ ዘጋጥሙካ ኣጋጣሚታት እስከ የዕልለና። ዘጉሂ፣ ዘሕርቕ፣ ዘደስት። ደሓን ብዘጉሂ መጀመርታ ክንጅምር፣ ዘጉሂ ነገራት ኣጋጢሙካ ዶ ይፈልጥ ኣብ መድረኽ? ንነፍሰይ እኳ ንነፍሰይ ዘጋጠመኒ ዘጉሂ ነገራት የብለይን፣ ግን ሕማቕ ድርሰት ወይ ሕማቕ መድረኽ ገለ ክዋሳእ ነቲ ጥበብ ክባላሾ ገለ ክርኢ ከለኹ ግን እቲ ዘሕርቐኒ ነገር ትርር ዝብለኒ ነገር ንሱ እዩ። ሕውስውስ ዘይርዳእካ መእተዊ መውፅኡ ዘይፍለጥ ክርኢ ከለኹ እቲ ዘሕርቐኒ ንሱ እዩ። እምበር ጽቡቕ ስራሕ ገለ ክሰርሕ ክርኢ ከለኹ ግን ኣብ መጠን ንላዕሊ እየ ዝሕጎስ፣ ደስ እዩ ዝብለኒ። ብዘይካ እቲ ናይ ድርሰት ትሕዝቶ፣ ካልእ ኣብ ተዋስኦ ብሉጽነት ክህልዎ ኣለዎ ትብሎ እንታይ ኣሎ? ማለትሲ ኣብ ዓውዲ ተዋስኦሲ ጽቡቕ ድርሰት ክመጽእ ሓደ ትጽበዮ እዩ ወይ ባህታ ዝፈጥረልካ እዩ። ምስኡ ተመሳሲሉ፣ ምስኡ ማዕረ ዝኸይድ ከ እንታይ ኣሎ? እስኪ ከም ተዋሳኣይ፣ ካብ ተዋሳኣይሲ እንታይ ትጽበ ነይርካ? እንታይ የጋጥመካ ነይሩ? ኣብ ተዋሳኣይ ጥራሕ ዘይኮነሲ ንሓደ ድርሰት እኮ ሓደ ጽሑፍ ጥራሕ መጺኡ ጥራሕ ዝእኩል ኣይኮነን። ነናቱ ናይ መብራት ኣሎ፣ ናይ ኣልባሳት ኣሎ፣ ናይ ሜክኣፕ ኣሎ፣ ዝተፈላለየ ነገራት እዩ ዘሎ። ድሕሪ ቅድሚ ኣብ መድረኽ ዝወፅእ ነገራት እዚ ቅድሚ ምቕራቡስ ብዙሕ ነገራት ስራሕ እዩ። ግን ምስቲ ዓቕሚ ዝነበረና፣ ምስቲ ዓቕምኻ ኩሉ ግዜ ትብል፣ ኩሉ ነገራት ባዕልና ኢና ነካይዶ። ግን ኣብ ምውሳእ ከኣ ነንሕድካ እናተሓጋገዝካ፣ ነንሕድካ ያኒ ቅዱስ ዝኾነ ቅንኢ እናሕደርና፣ ኣብ ነንሕድና እናተሓጋገዝና፣ ሓደ ተዋሳኣይ ከኣ ንዓኻ ሱ ሰሪሑ ንዓኻ ከስርሓካ ዝኽእል ተዋሳኣይ ዝበዝሕ። ምናልባሽ ንስኻ ሰብ ምእዙዝነት ድሕር ኣርኢኻዮ፣ እሱ ድሕር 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 ኢሉ እቲ ኣብ ቅድሜኻ ከስርሓካ ከማን ኣይክእልን። ግን እቶም ዝበዝሑ ሕጂ ምሳይ ዝነበሩ ተዋሳእቲ ናይ ብሓቂ ንፉዓት እዮም። ናይ ብሓቂ ዘድንቖም ተዋሳእቲ እዮም። ኩሉ ግዜ ብሓደ ነዊሕ ዓመታት ስለ ዝተጓዓዝና ንፋለጥ ኢና። ብፍላይ እዚ ኮሜዲታት ገለ ንሰርሖ ዝነበርናስ፣ ዋላ ሰንበት ሰንበት ሕጂ ምስ ኣዱሊስ ባንድ ሙዚቃን ኣብ መንጎ ድራማን ዝሰርሑ ዝነበርና ልዕሊ 3 ዓመት ትሬኒንግ ኣይንገብሮን ኢና። ክስቶ፣ ንስኻ ከምዚ ስራሕ፣ ሳምሶን ከምዚ፣ ሰላቲ ከምዚ፣ ኤደን ከምዚ፣ ምሕረት ከምዚ፣ ነብሳ ምሓራ ከምዚ እናበልና ኢና ንዋስኦ። በዓል እግሪ ነይሮም፣ ገለ ነይሮም። ኣብ መድረኽ ኢና፣ ኣብቲ ህዝቢ ከለና ኢና ኢምፕሮቫይዜሽን እናገበርና ንሰርሕ። ዕዉት ስራሕ ከኣ ንሰርሕ። ዓቕሚ ናይ ተዋሳኢ ኣድላዪ እዩ ማለት እዩ። ዓቕሚ ናይ ተዋሳኢ። ፈረጅ፣ ጽሕፍቲ ሲ፣ ሓደ፣ ንኣብነት ሓደ ጽሑፍ ወሃበካ እሞ ኣብ ገለገለ እዋን ሲ እዛ ጽሕፍቲ እዚኣስ ደስ ኣይትብለካን እያ ትብል እሞኒ፣ ተዋሳኣይ ግን ክዋሳኣ ከሎ ምስ ረኣኻስ ዝስሕበካ እዋን ኣሎ። ዋው፣ ከምዚኣ ነይራ እታ ጽሕፍቲ ትብለላ ኣላ። ብኣንጻሩ ኸ፣ ንኣብነት ጽብቕቲ ጽሕፍቲ ተዋሳኣይ ክቐትላ ክእል ዶ? ምናልባት እንድሕር ኣጋጢሙካ ኮይኑ። ክሳብ ሕጂ ኣጋጠመንን፣ ግን ከም ዝብለክ እቶም ውሱናት ዝነበሩ ምሳይ ተዋሳእቲ እዚ ዳርጋ ነንሕድና ሲ ጽቡቕ ናይ መድረኽ ልምዲ ነይረና ብዘይ ምግናን። ኣየጋጠመን፣ ከምዚ ኣየጋጠመና። ኣነ ከምዚ ሲ ዘሐጉሰካ ኩነታት ናይ ተዋስኦን ተዋሳእትን ከ እንታይ ትዝክር? ናይ ተዋስኦን ናይ ተዋሳእትን ብዙሕ ነገራት እዩ ዘሐጉስ። ወይ ከተዛርብኒ እኮ ንዓይ። ኣነ ተዋሳኣይ፣ ኣነ ተዋሳኣይ ደኣ እምበር ተዛራባይ ኣይኮንኩን። ዲያሎግ ድሕር ኣለኪ ኣስርሐኒ። እስከ እንታይ ኮንካ እታ ብዙሕ ነገራት እንዲ፣ ኣብ ሲኔማ ኣዝመራ እንድሕር ኣቲኻ፣ ኣብኡ እንድሕር ኣቲኻ ዝመጽእ ነገራት ኣሎ። ውጽእ ኢልካ ኣብ ከተማ ገጽካ ምስ ከድካ እውን ኣብኡ ዝፍጠር ነይሩ። ማለት ሲ እቶም ኣባላት እናዘከርካ ሓሳባት ሲ ክመጸልካ ክእል እዩ ኣጆኻ። እንታይ ድዩ መሲልክ፣ እቲ ዘሐጉሰካ እንታይ ድዩ፣ እቲ ፍቕሪ ኣብ መንጎና ዝነበረ ፍቕሪ፣ ኣቲና ስጋብ ምሸት ብሓደ ኢና ክንፈላለ ንደሊ። ምእንቲ ንኸይንፈላለ ኢልናስ ቀትሪ ፋታ በሊዕና ንውዕል ነርና። ክንስሕቕ፣ ክንጻወት። በቲ ደለካ ማለት እዩ። ገለ ሓደ 15 ሳንቲም የዋህ ኣለኒ ይብለካ፣ ሓደ 30 ሳንቲም ኣለኒ ይብለካ። ፋታ በሊዕና ሓጒስና ኢና ነሕልፎ ማለት እዩ። ናይ ብሓቂ እቲ ህይወት እትሲ ናይ ብሓቂ ክዝከሮ ከለኹ ኣዝዩ ሕራይ፣ እንታይ ዝብል ኣሎ ኣብ ባህልና ብሂል ማለት ሲ ኣብ ውፅእ ኢልካ እንድሕር ኣብ መድረኽ ደይብካ ሲ ሓደ ቁርተይ ኣብቲ ሕብረተሰብና ሲ ናይ ኣጠማምታ ሕጂ ይቕየር ይኸውን፣ ይቕየር ዝህሉ ይኸውን። ተዋሳኣይ ምዃን ማለት ሲ ቁርተይ ይበሃል ኣሎ። ቅድም ከምኡ ድዩ ነይሩ? እስኪ ኣብቲ እስኻ ዝጀመርካሉ እዋን ዝዝረብ ዝነበረ ዝራ ይኹን በቶም ተዋሳእቲ ምሳኻ ዝዋስኡ ዝነበሩ ዘጋጥም ዝነበረ ጸገማት እንድሕር ኣሎ ትዝክሮ? ላ፣ ከምኡታት እኳ ብዙሕ ኣይነበረን። ብፍላይ ኣብ ናይ ስድራይ ገለ ድሕር ሪኢኻሲ ወላ ሓንቲ ጸገም ኣይነበሮምን። ሕጉሳት እዮም ነይሮም ስድራይ ማለት እዩ፣ ነቲ ኣብ መድረኽ ምውሳእ። እቲ ግዜ እቲ ከኣሲ ቅድሚ ናጽነትሲ ዳርጋ ውሑዳት ኢና ተዋሳእቲ ነርና፣ ብዙሓት ኣይኮናን። እቶም ዝነበሩ ተዋሳእቲ ግን ናይ ብሓቂ ብሰላማትን ናይ ስድርኦም ነገራት ጸገማት ክህልዎም ይኽእል ይኸውን። ብወገነይ ግን ደጋጠመኒ ነገር የለን። ትሰምዕ ኢኻ ከምኡ ተዋሳኣይሲ ከምዚ ናይ ዕዋላን ናይ መስተን ናይ ገለን ከምኡታት ዓይነት ኣተሓሳስባ ዘለዎ ሰብ ክህሉ ይኽእል እዩ። ግን ብወገነይ ግን ቤተሰበይ ኣጆኻ ዝብለኒ ደበራትዓኒ እንተዘይኮይኑ ወላ ሓንቲ ኣይነበረን። እምበር የጋጥም እዩ። ማለት ገጸ ባህሪ ሒዛ ዝጠፍአት፣ ስድራኣ ዝኸልእዋ ወይ ስድርኡ ዝኸልእዎ ኣየጋጥመካን? ላ፣ ክሳብ ሕጂስ ኣየጋጥመንን። ኣብዚ ዓዲ ምስ መጻኹ ግን፣ ወዲኡ ምሳና ተለማሚዱ እቲ ሽዑ መዓልቲ ነርእየሉ መዓልቲ ናበይ ከም ዝጠፍአ ጠፊኡ፣ እዚ ኩሉ ህዝቢ ተኣኪቡ ፈሺልና። ከምዚታት የጋጥም እዩ ሓደ ሓደ ግዜ እምበር። እቲ ምኽንያት በጺሕካዮ ዲኻ እሞ በጻሕካዮ? እንታይ ክበፅሐሉ? ዓሪቕና እንዲ ሰለስተ ኣርባዕተ ወርሒ ተለማሚድና እንዲሞ ምሳና ተለማሚዱስ ኣብቲ ህዝቢ ዝቐርበሉ ምርኢት ንቐርበሉ ግዜ ምስ ጠፍአ እንታይ ኢኻ? ሓንቲ ክግበር ኣይክእልን። እታ ትሕዝነኒ ነገር ንሳ እያ። እምበር ኣብ ኣስመራ ከለኹሲ ዋላ ሓንቲ ዘጋጠመና ጸገም ኣይ። ሕራይ፣ ናብተን ዝተዋሳእካየን ተዋስኦታት ከሕልፈካ፣ ክንደይ ተዋስኦ ተዋሲእካ ኣለኻ? ብጀካ እቲ ሓፀርቲ ኮመዲታት ዝሰራሕኩ ዳርጋ 20 ገለን ዓበይቲ መድረኻት እዩ። ከምቲ ኣቐዲመ ዝጠቐስክዎ ከም በዓል ጭርጭር፣ ወዮ ከልቢ፣ ነፀብራቕ፣ ሚዛን፣ ሰለስተ ዓበይቲ ኮመዲታት ከዓ ነይረን። ኣሪገዴ፣ ዶክተር ተሰዲድዎ ገለ ዝብላ፣ ምስጢራዊት መቃብር ከዓ ናይ ናፅነት ሓፍትና ከዓ ተዋሲአ ነይረ። በዚ ኣጋጣሚ ዘርሞ ዘርሞ ና ብዙሕ ልዕሊ 20 ገለ ዓበይቲ መድረኻት ዝሰራሕኩ። ብጀካ እቲ ሓፀርቲ ምስ ሙዚቃ ኣብ መንጎ ኣብ ናይ ቤት ትምህርቲ መዕፀዊ ቅድስቲ ማርያም ዝሰርሖ ዝነበርኩ ዓመታዊ ወይ ኣብ መንጎ ናይ ቤት ትምህርቲ ናይ ሕቶን መልስን ውድድር ዝኾነ ዝተፈላለየ ነገራት ኣብ ውድድር ከሎ ዘቕርቦ ነበርኩ ድራማ ብዙሕ እዩ፣ ብዙሕ ስራሕ። እስከ ብዛዕባ ኣሪገዴ ገለ በለና። ኣሪገዴ ተኣዝየ ዝፈትዎ ኮሜድያ ናይ ብሓቂ ፍሉይ መዘከርታ ዘለዋ ዝተዓዘባይ ክሳብ ሕጂ ደይትርስዕ። እቲ ገጸ ባህሪ ችሮስ ገለ ዝብል እቲ ናተይ ግዜ ዝነበርኩ ችሮስ ማለት ሓደ ናይ ሰራሕተኛ ናይ ገዛ ኮይኑ ናይ ብሓቂ ንጡፍ እዩ ክኸይድ ከሎ። ሕጂ ችሮስ ምስ እግሪ ኢና ሰሪሕና። ችሮስ ዓቢ ሰብኣይ ኮይኑ እግሪ ሰብ ናቱ ከም ሰራሕተኛ ናይቲ ገዛ ኢና ንሰርሓ ነርና። ሕጂ እንታይ እያ ናይ ችሮስ ፍሉይ ካራክተር ዘለዋ፣ በዚ ድሕሪትካ ጨርቂ ገለ ወዲካ ፍልይ ዝበለ ካራክተር እዩ። ኣዝዩ ደስ ዝብለካ መድረኽ ዝገብሮ ነገራት ኣሎ። ሕጂ እንታይ ካብቲ ናይ ኣሬገዴ ደስ ዝብለኒ፣ ኣግቢ ዝሓትት ማለት እዩ። ቺሮስ ገለ ብለኒ። ና በይኹ እየ ድምፅ ኣለኩ። ቺሮስ። ሕጂ ምሕረት ነብሳ ምሓራሳ እያ ትዋሳእ ነይራ ምስ ሶሪ፣ ምሕረት ስለ ሕጂ ቺሮስ ሰራሕተኛ ናይቲ ገዛ ኮይኑ እዩ ዝሰርሕ። ሕጂ ናይ ብሓቂ ቅልጣፈ ኣለዎ፣ እንታይ ዝበሃል ክመጽእ ከሎ። ብድሕሪት ገለ ጨርቂ ወቲፉ ፍልይ ዝበለ ዓይነት ካራክተር እዩ። ሕጂ ኣብ መንጎ ምሕረትን ነብሳ ምሓራ እግርን ንሳ ሕጂ ሰብኣይን ሰበይትን እዮም ኮይኖም እዮም ዝሰርሑ። ኣነ ኸኣ ሰራሕተኛ እናተንቀሳቐስ። ሕጂ ኪሮስ ክብለኒ ከሎ ክመጽእ ከሎ ሕጂ ምስኣ ክበኣስ ከሎ መጺኡ ኪሮስ ይብለኒ። ንዓ እንጀራ ጸብሒ ሲ ክምሳሕ ደልየ እሞ ሃበኒ በላ ይብለኒ ንዓይ። ይኸይድ። ኣብሳይ ጎይታይ መጺኦም ኣለዉ። ምሳሕ ምሳሕ ኢሉ ገለ ይብላ ማለት እዩ። ንሳ ብውሽጢ ኮይና ምሳሕ ኣይተሰርሐን እንጀራ በርበረ ገይረ ደኮኩ ገለ ትብል። ሕጂ ንዓይ ከዓ መፅያ ጎይታይ ምሳሕ ኣይተሰርሐን እንጀራ በርበረ ጨዊ ደሎ ንዓይ እንጀራ በርበረ ገለ ንዓይ እንጀራ በርበረ ንዓኹም እንጀራ በርበረ ንዓይ እንጀራ በርበረ ኣብቲ መድረኽ ኢና ኮለል ንብል ንዓኹም ጎይታይ ገለ ከምዚታት ኣለዎ እቲ ካራክተር። ካልእ ኸ ደስ ትብለኒ ዝነበረ ቺሮስ ኣሪኩም ገለ ምስ በለት ኣሪገ ቺሮስ ኣሪኩም ጎይታ ቺሮስ እዘን ክልተ ኣርባዓ ትማሊ እንደ ጎይታይ ትማሊ ትማሊ እንታይ ደኣ ኣሪኩም ትብለኒ መሊቑዎኒ ጎይታ መሊቑዎኒ ብሻይ መሊቑዎኒ ገለ ድብሎ ናይ ብሓቂ ናይ ደስ ትብለኒ ኮመድያ ዘይርስዕ። ትዝክራ ዶ? ተሰቢልዎ። ተሰቢልዎ ከምኡታት እያ ተሰቢልዎ ከዓ ከምዛ ዝበልኩ ታሕቶ ዝተጠቐምኩሉ ነገራት እዩ። እቲ ናይ እቲ ለማናይ ገለ ዓለመይ እያ ማዕድያ ዓለመይ እያ ሽኮሪና ሓብቲ ማርያም መሊሱ መንጎ እንታይ ዝበሃል ቃል ዝመፆ ፃዕዳ ገለ ዝበልኩ ወሊደዋ I'm hungry፣ ወሊደዋ I'm hungry፣ don't pass me, give me 10 cents። ወሊደዋ፣ ወሊደዋ I'm hungry። ምስዚታት ናይ ብሓቂ። ቃላ ዲኻ ወሲድካ ተጠቒምካላ ኣብቲ ድራማ ወላስ እቲ ድምፂ፣ እቲ ስታይል ኢኻ ተለቂሕካዮ ተጠቒምካሉ? ላላ፣ እሱ እቲ ናቱ ዓላማ ምናዳ እምበር እሱ እንታይ ዝበሃል ብኣምሓርኛ ገይሩ እዩ ዝልምኖ። ኣነ ሕጂ እቲ ናቱ ኣዛይማ ወሲዱ እምበር፣ ካልእ እዩ እሱ ክልምን ከሎ ካልእ እዩ። ግን እቲ ናቱ ዜማ ግን ኣዛይማ ናቱ ነቲ ክልምን ከሎ ዝጥቀመሉ ነገራት እሱ ጥራሕ ኣፅኒሑ ዓመት ገይሩ ምሳይ ኣብ ሓንጎለይ ስለ ዝነበረ ዕድል ረኺበ ካብ ተሰቢቡ ከምኡታት ዓይነት ካራክተር ዝመፀኒ ተጠቒመ ይብለኪ። ከምዚ እዩ። ሕራይ፣ ድሕሪ ስቴጅ ከ እንታይ የጋጥም ነይሩ እስከ? ምናልባት ዘጋጥመካ ትዝክሮ እንታይ ኣሎ? ማለት እቲ ድሕሪ ስቴጅ ዝግበር ምቅርራባት ይኹን ኣብኡ ዝካየድ መስርሓት ኣሎ ከምቲ ቅድሚ ስቴጅ? ከምዚ ዝበል ቅድም ኣሎ። ማለት ሓደ ፅሑፍ ምስ መፅሲ ተኣኪብካ ናይ ምንባብ ኣሎ። ሓርቲ ዝተዋህበ ገፀ ባህሪ እስኻ ነዚ ስራሕ ገለ ምስ ተባህለ ካብኡ ከዓ ናይ መፅናዕቲ ገለ ግዜ ኣሎ ልምምድ ዝገብረሉ። ዳርጋ ብዙሕ ኢና ንደክም ነርና ናይ ልምምድ ማለት እዩ። ስጋብ ሓደ ፅንዒ ዝመፅእ ሓደ ይድንጉ ከምቲታት ገለ ስለ ዘሎ ንዓና እናተሓጋገዝካ ግን ስጋብቲ መጨረሻ ብዙሕ ነገራት እዩ ድኻም ኣሎ። ገለ ነገራት ከዓ ናይ ክዳውንቲ ኣሎ፣ ናይ መብራህቲ ኣሎ፣ ናይ ኣቑሑት ገለ ዘድልየካ ነገራት ክሳብ መጨረሻ ኣብቲ ህዝቢ ተቐርቦሲ ብዙሕ ወጠጥ እዩ። መድረኽ ቀሊል ኣይኮነን። ሓደ ተፃሒፉ ኣብ ህዝቢ ንክቐርብ ተላማሚድካ ምሳኻ ተወሃሂዱ የእሚንካ ነብስኻ እንታይነትካ ረሲዕካ መድረኽ ወፂኻ ክትሰርሕ ከቢድ እዩ። ሓንቲ ፅሕፍቲ ነይራ ናይ ኣብርሃም ሃብተኣብ ተዋስኦ ንክትዕዘቦ ደኣ እምበር ንክትሰርሖሲ ኣዝዩ ከቢድ እያ ትብል። ኩሉ ግዜ ዘይርስዓ ነገር ከቢድ እዩ። እዋ፣ ሕጂ እቲ ኣብ ድሕሪ ስቴጅ ምባለይ እንታይ ምባለይ፣ ኣብቲ መድረኽ ሰባት ርእዩኻ እዮም። ሰባት ዘይርእዩኻ መድረኽ እውን ኣሎ ብድሕሪት። ዘጋጥም ድራማ ኣሎ ዶ ንምባል? እዋ፣ እሱ እውን እንታይ ድዩ ናይ ምውሳእ ፀገማት እንተዘይኮይኑ ሓደ ክድንጉየካ ክእል ኣብ ልምምድ ወይ ድማ ናይ መፅናዕቲ ከምዚታት ወይ ሓደ ሎማዓንቲ ምፅእ ሓደ ፅባሕ ይመፅን ከምዚታት ተዘይኮይኑ ግን እቲ ዝነበርኩዎ ናይ ብሓቂ ዘይምግናን ንፉዓት ተዋሳእቲ እዮም፣ ስርሖም ፈሊጦም በቃ ዕዉት እየ ነይረ ማለት እዩ። ብዙሕ ተጋጢሙ ኣየጋጠመካ ከምኡ ኢኻ ትብል ኣለኻ። ሕራይ፣ ፈረጅ፣ ብዙሕ ተዓዛቢ ዝነበራን ውሑዳት ተዓዘብቲ ዝነበርዋን ድራማ ክትነግረኒ ኢኻ። ኣየኖት ነይረን ማለት ሲ ክትዋሳእ ምስ መጻኻ ኣብ ስቴጅ ምስ ደየብካ ሲ ኣየነይቲኣ ውሑድ ሰብ ዝተዓዘብዋ፣ ኣየነይቲኣ ኸ ብዙሓት ሰባት ዝተኸታተሉ ዝተዓዘብዋ? ኦኬ፣ እታ ናይ መጀመርያ በቶም ውሑዳት ክብለካ ከለኹ ሕጂ ኣቦይ ገለ ትብል ነይራ። ቅድሚ ናጽነት ዝሰራሕና እያ። ዳርጋ 2 ሰዓትን ፈረቓን እያ ትኸውን። ናይ ኮሜዲ ብምሉኡ መስሓቕ እዩ። ሕጂ ምስቲ ኣርእስታ ኣቦይ ገለ ስለ ትብል ምናልባሽ ምስቲ ዝነበረ ናይ ደርጊ እንታይ ዝበሃል ከም ፖለቲካ ገለ ወሲድዋ ንመጀመርያ ግዜ 83 ሰባት ከነርእያ ከለና። ሕጂ ነዞም 83 ግን ዳርጋ ኣዳራሽ ብምሉእ ከም ዝመልአ ጌርና ኢና ርኢናዮ። ሓራይ ብድሕሪኡ ካልኣይ፣ ሳልሳይ፣ ራብዓይ ገለ ኢና ክንከይድ ከለና ኣዳራሽ እናመልአ ስጋሩ ኮይኑ ናይ ብሓቂ ስጋብ 2 ሰዓትን ፈረቓን ዝነበረ ስጋብ 3 ሰዓት ሰሪሕ። እዋ እንታይ ድያ እታ ኣቦይ ገለ ዝብለኪ እዚ ሳላ ተኾነ ኣቦ ኮይኑ ዝሰርሓ ኤደን በረኻ ከም ጓሉ ንሕና ከዓ ከም ሰራሕተኛ ሕጂ እቲ ንኽደኖ ክዳውንቲ ኣብኡ ኣሰፋው ሽሙ ነይሩ ምሳና ዝሰርሕ፣ ሳምሶን ከዓ ነይሩ፣ ሳምሶን ተኬ። ስረ ገፊሕ እዩ፣ ነብሲ ነበረና፣ ጀለው ጀለው ከምዚ እዩ ምሳና ክኸይድ በሎ ክንቀሳቐስ እዩ። ሕጂ መዓር በሊዖም ሲ መልሓሶም ተታሒዞም ድያ? ሕጂ እንታይ እያ ትብል? ኣቦይ፣ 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 ጓለይ፣ ጓለይ፣ ጓለይ። ከምዚታት እዩ እቲ መድረኽ፣ ከም ድሌትና ኢና ንጠቅም። ከምዚታት እያ። ኣቦይ ሰለስተ ኣርባዕተ ግዜ ምስ ሰራሕናያ ብዙሕ ተዓዛባይ ነበረ። ዓለመየ ማርያም ታኩ፣ ዓለመየ ማርያም ታኩ። ዝኸበርኩም ተዓዘብትና፣ ምስ ፈረጅ መሓመድ ክንገብሮ ዝጸናሕና ዕላል ቀዳማይ ክፋሉ ኣብዚ ወዲእና ኣለና። ብምክትታልኩም ነመስግን። ካልኣይ ክፋል ኣብ ዝቕጽል ሒዝናልኩም ክንቀርብ ኢና። ደጊመ ደጋጊመ ርሑስ ዒድ ሙባረክ ድማ እምነየልኩም።